سلام زخبركم تخاتلتنا خميت نحكم أنباركس نايزي ساعة الزينة حزلكم متسألخو مجمر تاقين أرست زينة ملأختي أرثوذكساويت ተዋህዶ ቤተክርስቲያን ኤርትራ በምክንያት ርእሰ አውደ ዓመት ቅዱስ ዮሐንስ 2023 ሊቢያ ሓያል ህወውላው ሕጅ ኣሽሓት ሰባት ቀቲሉ ሩስያ ኣብ ልዕሊ ሲቪላዊት ናይ ጽዕነት መርከብ መጥቃዕቲ ብምፍጻማ ክትወቀት ጸኒሓ ሰሜን ኮርያዊ ኪም 20 ጥይት ዘይኣተዋ መኪና ጽዒኑ ናብ ሩስያ ኣትዩ ኣዛዚ ሰራዊት ሱዳን ጀነራል አልቡርሃን ምስ ፕሬዚደንት ኢሳያስ ተራኺቡ ዝብሉ ዜናታት ሒዘ መጽአኩም ኣለኹ ሰናይ ምክትታል بمخنيات رئيس عود عمد قدوس يوحنس 2023 بأرثوذكس ተዋህዶ ቤተክርስቲያን ዝተፈነወ መልእኽቲ ወይ ድማ ቃል ቡራኬ በስመ አብ ወወልድ ወመንፈስ ቅዱስ አሐዱ አምላክ እንቋዕ ካብ ዘበነ ሉቃስ ናብ ዘበነ ዮሐንስ በሰላም አብጽሐና ወውእቱ ይወልጥ ዓመታተ ወመዋዕለ ንሱ ዘመናትን ወርሓትን ይለዋውጥ ትንቢት ዳንኤል ምዕራፍ 2 فقد إسراء كبراتن أمانت كريستنا بحفشة أب هاجرن وتزان تنبر كلهم إيرتراويان انقع نابرس عود أمانت قدوس يوحنس بدحان سلام أبتحكم أبتحنا نبي دانيال ووقتو يولد أمتاته وموالة مبالو إجزابير حاجين كرمتن ممرخن مملاسن كمون نزمانات كاب زبن ماتيوس ناب زبن ماركوس كاب زبن ماركوس ناب زبن لوكاس كاب زبن لوكاس ناب زبن يوحنس الوت نسيو بمبال نا إجزابير سرح كم زخونة جلتة بس مسرت إنه كاب عمته كرتشحن 15 ناب عمته 16 كاب زبن لوكاس ناب زبن يوحنس أبصحنا له قدس بيت كريستيان نزعلت بخبز بلد مكات تخبران تبعلنا الله زعلت زيا ناي زمن ملوتي رأس عود عمت قدس يوحنس تبعيلات تسوع ዮሐንስ ማለት ፍስሐ ወሐሴት ሓጎስን ደስታን ማለት እዩ መጥምቀ መለኮት ቅዱስ ዮሐንስ ናይ ዘመነ ብሉይ ዛዛሚ ናይ ዘመነ ሐዲስ ጀማሪ ኮይኑ ካብ ዘመነ ብሉይ ናብ ዘመነ ሐዲስ ካብ ነቢያት ናብ ሐዋርያት ዘሰጋገረ ድልድል ብምዃኑ በስሙ ይጽዋዕ رئيس عود عمت ناي معلتن علتن مجمرتا بعلتن أجواماتن ناي عمت زسر علو سلزخونة رئيس عود عمت تباهيلي تسوع زمن ملوتي أرقيت زمن حليفو حديث زمن ساقر اللعلات سلزخونة نازف لتو دماء نبي دانيال إجزابير ووقتو يولد عمتاته وموائله إلو زمسجنة نحناون كم تناتو نعد مذهبنا إجزابير إن مسكن الله علتيا كم تهوري قدس باولس أقو إنك سكما تهورو كما تأبيبان بنتسه وأكو كما أبدان إنزتنا هاسيو لزي علم اسم أكوي مواليه بأنت زنتو يتكونوا أبدانا الله هالليو فقاد أجزي أبهير كماي كما تنبرو فلاتو أتزامنو كفي إمو نزع علم زي إننا نعكم كم عياشو زي كونس كم فلاتات بنسهنا نبرو سلازي فقاد إجزابير أستوعل مبر عياشو أيتخونو إفسون معرف حموشته كاب عسرت حموشته كساب عسرت شوعته كم زبل إجزابير زعبنا جزي صدق مبر حاتيات كن عدقال لي كونن سلازي نتكيت وجدناون نسرح كنتجه بيتكرسيان ملأختات المحلالف نحناون بخمي من قدينا أبز حداث زمن نزنبرنا أرقيت سبنتنا مالت نبحاتيات زمرحنا تكبارات حديقنا نبقودنا تصدقي إنقو عزلو حدش سنسا سبنتنا إنها نسألو أمنا مسرات إننا غمتألو كنحسب قبع بتوسخي حواري عودس باولوس أرقيت التحساسبنا كغير كم زلو خرد إنكالو كم زيبل وحدسو منفس لبكم أمرخمن التحساسبخمن حدسو رومي معرف عسر تخلته فقد خلته سلازي فقر إجزابير تسحبنا بصوم صلوات بمصوات بسجدات توسيلنا ليتن معلتن اب تذكرو እግዚአብሔር ክንጽመድ ይግባአና አሞድ አታኻ በንስሐ በንጽህና በቅድስና ንኽነብር ሰብነትና ኸንሐድስን ካብ ዝሓለፈ እዋን ብዝበለጸን ዝሓሸን መንገዲ መንፈሳዊ ዕቤት ክህልወና ይግባእ ስለዚ ኣብዛ ግዝያዊትን ሓላፊትን ዓለም ሕሉፍ ኣበሳናን ሓጢኣትናን ከይተጸባጸበ ብዓይኒ ምሕረቱ ሓልዩ ክሳብ ዛ ሰዓት እዚኣ ጥዕና ብሰላም ዘጽንሐና ኣብ ዕድመና ወሲኹ حدش عمت باريخون قديسون مهابو توسخي كال حاتيات كنفصملو زي كونس نصحا نخنعت وليو ابرسي دما بعلنا فصم حقوس من انت خغبرنا نتوم زي بلوم نداين عقمنا بسفقدو كابزلنا بمكفال بحبار كنحلفو حادرا نبل اما وداتا اذا حدش عمت زي عمت سلام عمت رحوا عمت قسانت جيرو እግዚአብሔር ንወርሐ ክረምት ባሪኹ ብዝናብ አብቂሉ ብፀሓይ አብሲሉ ንዝሃበና ለምላሜ ካብ ነጣሪ ነፋሪ ሓልዩ ፍሪኡ ክንሓፍስን ከምኡን ናብ ብርሃነ መስቀሉ ብሰላም ከብፀሐና ቅዱስ ፍቃዱ ይኹነልና እግዚአብሔር ሃገርና ይባርኽ ብፁዕ አቡነ ጴጥሮስ ሊቀ ጳጳስ አቃቤ መንበር ዘኦርቶዶክስ ተዋህዶ ቤተክርስቲያን ኤርትራ መስከረም 2016 ዓመተ ምህረት ግዕዝ ወይ ድማ መስከረም 2023 ዓመተ ምህረት ፈረንጂ
አዛዚ ሰራዊት ሱዳን ጀነራል አልቡርሃን ምስ ፕሬዝደንት ኢሳያስ ተራኺቡ ብሶኒ ንግሆ ናብ ርእሰ ከተማ አስመራ ዝበፅሐ አቦ ወንበር ልኡላዊት ቤት ምኽርን አዛዚ ሰራዊት ሱዳንን ጀነራል ዓብዱልፈታሕ አልቡርሃን ምስ ፕሬዝደንት ኢሳያስ አፈወርቂ ተራኺቡ ክልቲኦም መራሕቲ ብዛዕባ ክልተኣዊ ዝምድናታትን ቅልውላው ሱዳንን ከም ዝተዘራረቡ ሚኒስትር ዜና ኤርትራ የማነ ገብረ መስቀል ሓቢሩ አገልግሎት ዜና ሱዳን ሱና ከም ዝፀብፀቦ ግዚያዊ ሚኒስትሪ ጉዳያት ወፃኢ ሱዳን ዓሊ አልሳዲቅ ብዛዕባ ትርክብ ኣብ ዝሃቦ መግለፂ ኤርትራ ንሱዳን ዘለዋ ደገፍ ከም ዘረጋገፀት ተዛሪቡ እቲ ምብፃሕ ኤርትራ ንሱዳንን መሬታዊ ሓድነታን ዘለዋ ደገፍ ዘረጋገፀ እዩ ይብል እቲ ሱዳናዊ ሚኒስተር ብወገን ኤርትራ ዝወፀ ሓበሬታ ከም ዘመልክቶ እውን ክልቲኦም መራሕቲ ብዛዕባ እቲ ኤርትራ ቅድመ ኩናት ምውልዑ ዘቕረበቶ እማመ ምስግጋር ናብ በሪ ኣማን ከም ዝተዘራረቡ ይጠቅስ እቲ ካብ ፖርቱ ሱዳን ዝነቐለ ልኡኽ ሚኒስትር ጉዳያት ወፃኢን ሚኒስትር ፋይናንስን ውጥንን ዝሓቐፉ ኮይኑ ኣብ ኣህጉራዊ ማዕርፎ ነፈርቲ ኣስመራ ብፕሬዝደንት ኢሳያስን ላዕለዎት ሰበስልጣን መንግስቲ ኤርትራን ድሙቕ ኣቀባብላ ከም ዝተገብረሉ ተፈሊጡ ሱዳን ኣብ መንጎ ሰራዊት እታ ሃገርን ሓይልታት ህፁፅ ወሃብ ደገፍ ዳዕም መሰሪዕ ኣብ መፋረቕ ሚያዝያ ኩናት ድሕሪ ምውልዑ ኣብ ከቢድ ፀቕጢ ዝፀንሐ አልቡርሃን ኣብ ዝቕንያት ዝተፈላለየ መገሻታት ከካይድ ተራእዩ ርእሰ ከተማ እታ ሃገር ካርቱም ብከቢድ ተሃስያ ኣብ ዘላትሉ እዋን ማእከል መንግስትነት ሱዳን ናብ ወዳባዊት ከተማ ፖርት ሱዳን ይግዕዝ ምህላው ዝፍለጥ ኮይኑ እቲ መራሒ ቤት ፅሕፈቱ ናብታ ከተማ ከም ዝገዓዘ ክንገር ፀንሕዩ ጀነራል አልቡርሃን ኣብ ዝቕንያት ናብ ግብፂ ደቡብ ሱዳንን ቀጠርን ብምጋሽ ምስ መራሕቲ እተን ሃገራት ከም ዝዘተየ ክንገር ዝቐነየ ኮይኑ ምስ ፕሬዝደንት ኢሳያስ ኣብ ጉዳይ ንሱዳን ናብ ቅልውላው ነቲ ዞባ ድማ ናብ ከቢድ ስክፍታ ዝሸመመ ኩነታት ንምዝራብ ምዃኑ ይግመት ኤርትራ ቅድሚ ሒደት መዓልታት ኣብ ዘውፅአቶ መግለፂ ኣብ ደቡባት ሱዳን ኤርትራ ዘይሕጋዊ ምስጋር ኣፅዋር ምህላው ዝነግር ኣብ ማሕበራዊ መራኸቢታት ይዘዋወር ኣሎ ዝበለቶ ሓበሬታ ውፁእ ሓሶት እዩ ምባላ ይዝከር ጀነራል አልቡርሃን ኣብ መወዳእታ ናይ ዝሓለፈ ወርሒ ናብ ግብፂ ኣብ ዝተጓዓዘሉ ፕሬዝደንት ዓብዱልፈታሕ አልሲሲ ኣብ ማዕርፎ ነፈርቲ ተረኺቡ ከም ዝተቐበሎ ይዝከር ኣብ መንጎ ሰራዊት ሱዳንን ሓይልታት ህፁፅ ደገፍን ኣብ ሚያዝያ ግጭት ካብ ዝለዓል ንድሓር እቲ ጀነራል ካብ ሃገሩ ወፃኢ ክገይሽ ሽዑ ንፈለማዊ እዋን እዩ ነይሩ እቲ ኣዛዚ ሰራዊት ክሳብ ቀረባ እዋን ኣብ ውሽጢ ቤት ፅሕፈት ሰራዊት ሱዳን ተዓፅዩ ከም ዝፀንሐ ይፍለጥ ንሱ ካብ ሃገሩ ወፂኡ መገሻታት ምፍፃሙ ምድኻም ሓይልታት ህፁፅ ደገፍን ኣብ ልዕሊ ሰራዊት ሱዳን ዝነበረ ፀቕጢ ምንካይን ዘመልክት ምዃኑ ይግምገም ጀነራል ቡርሃን ቅልውላው ሱዳን ብሰላማዊ ዘተ ንምፍታሕ ዝቐርብ ዘሎ ሓሳባት ብምንፀቅ ነቲ ውግእ ብዓወት ክዛዝሞ ምባሉ ይዝከር እቲ ኩናት ኣብ ልዕሊ ሰላማውያን ሰባት ከቢድ ፅልዋ ፈጢሩ ከም ዘሎ ክግለጽ ፀንሕዩ ኣብ መንጎ ሰራዊት ሱዳንን ሓይልታት ህፁፅ ደገፍን ኣብ መፋረቕ ሚያዝያ ግጭት ካብ ዝለዓላ ትሒዙ ልዕሊ 4 ሚልዮን ሰባት ካብ ቤት ንብረቶም ከም ዝተፈናቐሉ ሕቡራት ሃገራት ይገልጽ ሰሜን ኮርያዊ ኪም 20 ጥይት ዘይኣተዋ መካይን ጽዒኑ ናብ ሩስያ ኣትዩ መራሒ ሰሜን ኮርያ ኪም ጆን ኡን ዶብ ሰጊሩ ናብ ሩስያ ኣትዩ ኪም ምስ ፑቲን ንምርኻብ ናብ ሩስያ ኣምሪሑ ክልቲኦም መራሕቲ ብፍላይ ሩስያ ኣብ ልዕሊ ዩክሬን እትገብሮ ኩናት ካብ ሰሜን ኮርያ ኣፅዋር ኣብ ዝረኽበሉ መንገድታት ይዘራረቡ ከም ዘለው ይንገር ሚኒስትሪ ምክልኻል ሰሜን ኮርያ ንኪም ዝፀዓነት ወታደራዊ ባቡር ደቡብ ሩስያ ከም ዝሰገረት ተማልሰሉ ኣረጋጊጹ ኪም ምስ ላዕለዎት ሰበስልጣኑ ናብ ቭላዲቮስቶክ ይኸይድ ኣሎ በሃገራዊ ቴሌቪዥን ሰሜን ኮርያ ዝተዘርግሐ ምስልታት ኪም ካብ ፒዮንግያንግ ኣብ ወታደራዊ ባቡር ንሰዓብቲ እናወዛወዘ ይፋነዎም ፒዮንግያንግ ንሞስኮ ኣፅዋር ክትቀርብ ድያ ክንደይ እንታይ ዓይነት መሳርሒ ሩስያ ብመቕፃዕቲ እንታይ ክትረክብ እያ ንምዕራባውያን ዘተሓሳሰበ ጉዳይ እዩ ግዜ ኣብ መጋቢት 2019 ምስ ፑቲን ንምርኻብ ናብ ቭላዲቮስቶክ ተጓዒዙ ኪም ምስ ናይ ሽዑ ፕሬዝደንት ኣሜሪካ ዶናልድ ትራምፕ ብምርኻብ ዝርርቦም ፍረ ብዘይምርካቡ ናብ ሃገረ ፑቲን ሩስያ ከይዱ ኪም ኣብዚ እዋን እዚ ኣብ ወታደራዊ ባቡሩ ኣስታት 20 ጥይት ዘይኣተዋ መካይን ሒዙ ይኸይድ ከም ዘሎ ምንጭታት ይሕብሩ እዚ ድማ ክብደት ናይታ ዝጓዓዘላ ዝነበሩ ባቡር ኣዝዩ ክውስኽ ስለ ዝገበረ ቅልጡፍ ምንቅስቓስ ስለዘይ ከኣለት ቀሲላ ናብ ቭላዲቮስቶክ ገጻ ትኸይድ ነበረት መሰረት ኪላታት ባቡር ኪም ሕጂ ኣብ ሰዓት 59 ኪሎ ሜትር ጥራይ ትጓዓዝ ዘላ ዋይት ሃውስ ኪምን ፑቲንን ኣብ ስምምዕ ኣፅዋር ክበጽሑ ምዃኖም ሓበሬታ ከም ዘለዎ ገሊጹ ሩስያ ሮኬታትን ካልኦት ንኣሽቱ ኣፅዋርን ካብ ኮርያ እንተረኺባ ንሰሜን ኮርያ ብገንዘብ ማዕድናትን መግብን ክሽልማ ከም ትኽእል ዲፕሎማሰኛታት ይገልጹ ሩስያ 122 ሚሊሜትርን 152 ሚሊሜትርን ዝዓቐኑ ባሊስቲክ ሚሳይላት ኣብ ትውድኣሉ ዘላ እዋን ካብ ሰሜን ኮርያ ክትረኽቦ ትደሊ ሚኒስተር ምክልኻል ሩስያ ሾይጉ ኣብ ወርሒ ሓምለ ኣብ ፒዮንግያንግ ምስ ኪም ኣብ ዝተራኸበሉ እዋን ኣብ መኽዘን ኣፅዋሩ ዑደት ኣካይዱ ሚኒስትሪ ምክልኻል ሩስያ ኪም ንመጀመርያ ግዜ ንሓደ በዓል ስልጣን ወፃኢ ሃገራት ዑደት ኣፅዋር ክገብር እዩ
روسيا قبل على سيفيلاويت ناي صعنات مركب متقعت مفصما كتوقع صنيحه منግስት عباي بريطانيا روسيا قبل على سيفيلاويت ناي صعنات مركب علامه زغبره متقعتي فصما خبل كاسيسو ابز حلفه ورحي اتا مركب اب ወደብ ኦዴሳ ዩክሬን ابز عرفت الاوان ون بتدغاغام متقعت كروز ሚሳኤል ከም ዝተፈጸመ ከሊጹ በጽሕፈት ጉዳያት ወጻ عباي بريطانيا اتا اما فارق ورحنا حسه تفصيم مستبهله متقعتي بمكلاخل اير يوكرين ከም ዝፈሸለ አፍሊጡ ወሲኽ ድማ እታ ባንዴራ ላይበሪያ ዘለዋ መርከብ ካብ روسيا بستتكوس ሚሳኤላት ዕላማ ከም ዝተገበረት ሓቢሩ روسيا በጸሊም ባሕሪ ኣቢለን ናብ ወደባት ዩክሬን ዝጓዓዛ መራኸብ ከም ወታደራዊ ዕላማ ክቆጽራ ከም ዝኽእላ ኣብ ወርሒ ሓምለ መጠንቀቕታ ኣውፅኣ ነይራ روسيا ነዚ መጠንቀቕታ ዘውፅአት ካብቲ ብውድብ ሕብራት ሃገራት ኣቢላ እኽሊ በጸሊም ባሕሪ ኣቢሉ ካብ ወደባት ዩክሬን ብውሕስ መንገዲ ናብ ወጻእ ክልኣኽ ዝኽእል ስምምዕ ትወፅእ ከም ዘላ ድሕሪ ምግላጻ እዩ ኣብቲ እዋን ፕሬዚደንት روسيا ቭላድሚር ፑቲን ኣብ ልዕሊ ፍርያት ሕርሻ ሃገር ብዙሕ ገደባት ከም ዘሎ ጥርዓን ኣቕሪቡ ነይሩ ብተወሳኺ ንባንክ ሕርሻ روسيا ምስ ዓለማዊ ስርዓት ክፍሊት ንምትእስሳር ኣብ ልዕሊ ኩባንያታት መዳበርያ روسيا ዝነበረ እገዳታትን ንምልዓልን መራኽባ ናብ ወደባት ወጻኢ ሃገራት ሽፋን መድሕንን ንኽኣትዋ ቅድመ ኩነት ኣቕሪቦም روسيا ካብቲ ስምምዕ ድሕሪ ምስሓባ ኣብ ዝቐጸሉ መዓልትታት ኣብ ደቡባዊ ዩክሬን ኣብ ዝርከባ ወደባት ብተደጋጋሚ መጥቃዕቲ ነፈርቲ ከም ዝተፈጸመ ይግለጽ ቀዳማይ ሚኒስተር ዓባይ ብሪጣንያ ሪሺ ሱናክ ትማልሶኒ ኣብ ፓርላማ ኣብ ዝሃቦ መደረ እቲ ኣብ ልዕሊ እታ መርከብ እኽሊ ዝተፈጸመ ፉሽል መጥቃዕቲ ፑቲን ክሳብ ክንደይ ተስፋ ከም ዝቆረጸ ዘርኢ ምልክት ጥራዩ ኢሉ ተቀዳማይ ሚኒስተር ወሲኹ ዩክሬን ጽዕነታ ኣብ ኣህጉራዊ ማያት ናይ ምጓዓዝ መሰል ኣለዋ መግብን ኣብ ዓለም ናይ ምልኣኽ ሞራላዊ መሰል የብላን ኢሉ روسيا ኣብ ልዕሊ እታ ሲቪላዊት መርከብ ጽዕነት ዝተፈጸመ መጥቃዕቲ ዛጊት ርእይቶ ኣይሃበትን روسيا እውን ካብቲ ውሕስ መጓዓዝያ እኽሊ ዘፍቅድ ስምምዕ ድሕሪ ምስሓባ ንመሰረተ ልምዓት ወደብ ዩክሬን ዕላማ ምግባር እናወሰኸ ከም ዝመጸ ይንገር ليبيا حيال هو بلاو حج أشحت سبات قتلو أب ليبيا حيالن أعناون هو بلاو حج دحر مخساتو أشحت سبات موتم كونو خمز خلو تسكيو تعلم أفلو تزير خبر مرح منقست مبرق ليبيا لعلى قلت شحموت أشحت كا مدفع دها يقاتي مخمز اللي يزقل زلو جالل هارتشاوي سبها لليبيا وموياوي قطرز موت سبات حيالو أشحت كبتس حكم زخل نربي بسحابيرو بسنبت بسنك هو بلا دانيال مريت تحر مدر ماسو سب مزيد انقاقه تصوبان حدقاق اوجو دريخ ومالو أب سرحتات هو ድሕን ሸውዓተ ኣባላት ሰራዊት ሊብያ ዳሃዮም ጠፊሎ ከተማታት ምብራቃዊ ሊብያ ቤንጋዚ ሱሴ ደርናን አልማርጅን ተሃዘን ኣብ ዘለውሎ ኣብ ሰበስልጣን ምብራቅ ሊብያ ሰዓት ሕላፍ ብምእዋጅ ኣብያተ ትምህርትን ድኳናትን ክዕፀዋ ኣዚዞም ኣለው ኣብ ርእሲ እዚ ቁፅሪ ሞታት እናወሰኸ ኣብ ዝኸደሉ ዘሎ ቀይሕ መስቀል ሊብያ ብውሕዱ 150 ኣባይቲ ከም ዝዓነወ ሓቢሩ ሮይተርስ ንሓላፊ ሰብኣዊ መርበብ ቀይሕ ወርሒ ከተማ ደርና ጠቒሱ ከም ዝሓበሮ ኣብታ ከተማ ጥራይ ብውሕዱ 150 ሰባት ሞይቶም ኣለው ኣብታ ኣስታት 100,000 ሰባት ዝነብሩላ ደርና ዝርከቡ ክልተ ዲካታት ብምፍራሶም ንመብዛሕትኡ ክፋል ተኸባቢ ናብ ዕለቕልቕ ከም ዝቐየሩን ገለ ነበርቲ ከም ዝጠሓሉን ይግለጽ ከም ሳዕቤኑ ሰበስልጣን ተኸባቢ እታ ወደብ ናይ ሓደጋ ከተማ ምዃና ኣውጆም ቀዳማይ ሚኒስተር ምብራቕ ሊብያ ኦሳማ ሐማድ ንሓንቲ ቴሌቪዥን ሊብያ ኣብ ዝሃቦ መግለጺ እቶም ዝጠፍኡ ብኣሽሓት ዝቑጸሩ እዮም ዝሞቱ ላዕሊ 2,000 ክኾኑ ከለዉ ሙሉእ ከባቢታት ደርና ምስ ነበርቱ ብማይ ተጸሪጉ ጠፊኡ ኢሉ እንተኾነ እቲ ቀዳማይ ሚኒስተር ንኣሃዛቱ ምንጪ ኣይቐመጠን ምብራቓዊ ግዝኣታት ምስራታ ካብቲ ብሓያል ዝናብ ዝተጠቕዓ ከባቢታት እዩ ኣብ ጎድኒ ምብራቓዊ ከባቢታት ምዕራባዊት ከተማ ምስራታ ካብቲ ብውሕጅ ዝተሃስያ ከተማታት ሓንቲ እያ ኣብ ማሕበራዊ ሚድያ ዝሰጋገር ዘሎ ዘይተረጋገፀ ቪድዮታት ህቦቡላዊ ውሕጅ ሓደ ሰብኣይ ክወስድ መራሕቲ መካይን ኣብ ዝባን መካይኖም ተዓጊቶም የርኢ ብዘይካ ኣብያተ ትምህርትን ድኳናትን ብሰንኪ ህቦቡላ 4 ዓበይቲ ወደባት ነዳዲ ስራሕን ደው ኣቢለን ኣለዋ እቲ ኣብ ቤንጋዚ ማእከሉ ዝገበረ መንግስቲ ምብራቕ ሊብያ ነዚ ሓደጋ ኣብ ዝከታተለሉ ዘሎ እዋን እቲ ኣብ ርእሲ ከተማ ትሪፖሊ ዝርከብ ዓለማዊ ተፈላጥነት ዘለዎ ተቐናቃኒ መንግስቲ እውን ኣብዚ ጉዳይ ተሳትፎ የርኢ ኣሎ በዚ መሰረት ቀዳማይ ሚኒስተር ዓብደልሐሚድ ድበይባ ብሰንበት ዝሃቦ መግለጺ ኩለን መንግስታዊ ትካላት ነቲ ዕንወትን ውሕጅን ብህፁፅ ክገጥምኦ መምርሒ ሂቡ ሕብራት ሃገራት ኣብ ሊብያ ድማ ነቲ ህዋቦላዊ ሓደጋ ብቐረባ ይከታተሎ ከም ዘሎን ኣብ ጎድኒ እቲ ሃገራውን ኣህጉራውን ፃዕርታት ህፁፅ ደገፍ ከም ዝገብርን ገሊጹ ሊብያ ኣብ 2011 ድሕሪ ዘጋጠመ ውድቀትን ሞትን ሙዓመር ቀዛፊ ካብ 2014 ኣትሒዛ ኣብ መንጎ ክልተ ተቐናቐንቲ መንግስታት ተቐርቂራ ትርከብ ህቦቡላ ዳንኤል ድሕሪ ምኽሳቱ ክልቲኦም መንግስታት 3 መዓልታት ሓዘን ኣውጆም ኣለው እዚ ህቦቡላ እዚ ኣብ ዝሓለፈ ሰሙን ኣብ ግሪክ ቱርኪን ቡልጋርያን ኣጥቂዑ ሓያሎ ሰባት ቀቲሉ እዩ ግብፂ ብሶኒ በዚ ህቦቡላ ክትጥቃዕ ስጋኣት ከም ዝነበራ ዝተፈልጠ ኮይኑ ኣማሲኡ ኣብ ሰሜናዊ ምዕራብ ገማግም ባሕሪ ደበና ከም ዝተኣከበት ካል ሜትሮሎጂ ሃገር ገሊጹ ተመራመርቲ ክሪማ ከም ዝገልጽዎ ምውሳኽ ዓለማዊ ሙቐት ማለት ኣብ እዋን ሓጋይ ዝያዳ ማይ ይሃፍፍ እዚ ድማ ዝያዳ ብርቱዕ ህቦቡላታት የስዕብ ክብሉ ኣጠንቂቖም እምበኣርከስ
ዝኸበርኩም ተኸታተልትና ናይ ሰዓት ዜና መሰናድዑና ብዚ ፍጸም ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም